ሰላማት፣ እንታይ ኢና ንሰምዕ? እታ ኣብ መሸኒት ተተርኢሳ ጓለይ። ዋ፣ ይፈልጣ ነይ ዘይትብሊ ዳ? ካብ ይፈትዋ እየ ትብሊ። ኖ፣ ኖ፣ ይፈልጣ እየ፣ ወለ ከይፈልጣ እየ፣ ደርፍታት ኣይሰምዖ እየ፣ ገለ። ጸርፊ ኣወዳት በተለይ ወዮ፣ ወዮ ክጸለኩም መዓት እየ። ሓጺር ወዲ ክኸውን ሓጺር ወዲ ክንዕቕ መዓት እየ። ኣነ ምስ ሓጺር ወዲ ስሜትም የብለይን ኣብ ቅድሚ ኣምላኽ። እዚ ሓቂ እዩ። እግዚኣብሔር ኣቦ ይቅር በለኒ እምበር ሓጺር ወዲ እንኳንማ ሴክስ። ትማሊ፣ ትማሊ ንትግራይ ኣጥፊእናያ፣ ዓዲ ተቆጻጺርናያ ኢሎምና። ሕጂ ኸኣስ ናይ ትግራይ ማልያ ስርሑ ክኣብሉና ኣለዉ። ከምኡ እውን እዚኦም ብቻ ይኹኑ። ኣታ እዚኦም ኣታ ተስፋ ዘለዎም ኣይኮኑን ኣታ። ኣታ ሽማግለ ሒዞም ክመጹ ከለዉ እኮ፣ ኣረ ካብ ጎረቤት ሒዞም እኮ እዮም ዝመጹ። ሰብኣይ ልእኺ ተቢጸ ብሰብ እዝገይ ክልሚ። ነፍሱ መንገሰ መዓር ወለል ናፈሰሰ። መውዓሊና ኣቱም ሓሮሮ። ሽታ መሮር ዕምባባ ሽላን። እዚኦምን ካልኦትን ኣብዚ መደብ እዚ ብሓደ ክንርኢ ኢና። ሰናይ ምክትታል። ሰላም ሰላም፣ ከመይ ትኾኑ ደቂ ዓበይቲ? I hope ኩለኹም ደሓን ሰላም ከም ዘለኹም፣ ትምህርቲ፣ ጥዕና፣ ቤተሰብ ኩሉ ጽቡቕ ከም ዘሎ ይምነየልኩም። ኣብ ናይ ሎማዓንቲ ቪድዮና ድማ ብጣዕሚ ዘዘናግዑን ዘምህሩን ክንርኢ ኢና ማለት እዩ። ላይክ ምግባርኩም ኣይትረስዑ፣ እቲ ቻናል ድማ ሳብስክራይብ ምግባርኩም ኣይትረስዑ። ንኸድ ናብ ቪድዮና። እስከ ተመስገን ንበል። ኣነ እኳ ተመስገንካ ኣምላኽ እየ ዝብል። ብሰላም ዘሕደርካኒ፣ ብሰላም ዘውዐልካኒ፣ ብሰላም ዘምሰኻኒ እየ ዝብል። እቲ ምንታይሲ፣ ኣብዚ እዋን እዚ ክንደይ ዝሳቐዩ ብሕማም፣ ክንደይ ፈቖዶ በረኻታት ከርተት ዝብሉ፣ ክንደይ ተሸጊሮም መግቢ ስኢኖም ጾሞም ዝሓድሩ ሰባት ስለ ዘለዉ፣ ካብዚኦም ኣነ ሓይሽ። ኣምላኽ ይመስገን። ንዖም ከኣ እግዚኣብሔር ክረድኦም ይጽሊ። ተመስገን ጽቡቕ እዩ። ንሕና ነዚ ዘለናዮ ህይወት ክንሕጎሰሉን ከነስተማቕሮን ጥራይ ዘለና። እቲ ምንታይሲ፣ ነቶም ካባና ዝኸፍኡ ምስ ረኣና ክንጸናናዕ እዩ ዝግበአና። ነዛ ዘለናያ ተዘይተሓጒስና ግን ንኣምላኽና ኢና ነቖጥዕ፣ ንነብስና እውን ጽቡቕ ዕቤት ኣይክረክብን እዩ። ተመስገን እዩ ዘስዕሮ፣ ተመስገን እንዳበልና ነዚ ዘለናዮ ክነስተማቕሮ ይግበአና እዩ። ነስተማቕሮ። ሕጅስ ክኸውን እንዴ፣ ከምኦም ክኸውን እንዴ? እንታይ ክትከውን? ዶክተር ክኸውን እንዴ? ኣብየት? ዶክተር ክኸውን እብለካ። ንስኻ ዶክተር ክትከውን? ወ ዶክተር ክኸውን እየ። ንስኻ? ወ። እቲ ስርቂ ከተማዕብሎ፣ ናብ ናውቲ ሰብ ክትቅይሮ፣ በዓል ኮላሊት፣ በዓል ልቢ፣ በዓል ሳምቡእ፣ ናውቲ ሰብ ጠርሽካያ ክትከይድ ኣታ? ኣታ ኣቦ ደሓን ስሞ ግደፎ። ነደይ ክሪኣ ግን ናፊቐያ እብለካ ኣለኹ። ኣይትሪኣን ኢኻ ኸኣ እብለካ ኣለኹ ኣነ። ኣታ ኣቦ ንስኻ እኮ ኢኻ ከልኪልካኒ እዛ ገዛ። ዘረባ የለን፣ እንዳ ፖሊስ ነጊረ እየ። ኣብታ ገዛ እንተ መጺኻ ተቕርፊድካ ክትምለስ ኢኻ። ጽባሕ ንግሆ ንዓይ ከኣ ሰራቒ እዩ ዝበሉኒ። ኣነ ብሰንክኹም እየ ሰራቒ ድኾን ዘለኹ። ብሰንክና? ወ ብሰንክኹም። ንሕና ዳ ተጌርናካ? ወ፣ ከምዚ ደገ ደገ ትሰጉኒ። ሽዑ መብልዒ ስኢነ፣ መቑረሲ ስኢነ እሰርቕ። መሕደሪ ስኢነ ይሰርቕ። እንታይ ትዛረብ ኣለኻ? ብልሒ፣ ነቲ ስርቂ ስንካ ጥበብ ጌርካሉ። በቃ፣ ተደለኻ ስረቕ፣ ተደለኻ ተኣሰር፣ ተደልዮም ይቕተሉኻ። ኣነ ኣይፈልጠካን። ንዓኻ ዘወለድኩላ መዓልቲ እንዳረጎምኩ እየ ዝነብር ዘለኹ። ማግኔት፣ ማግኔት። እዛ ሳጓ እዚኣ ኢና ንጸልእ ዘለና። ሕደገኒ ማግኔት። ኣነ ረ፣ ድሕር ከምኡ ኢልካ ደይ ሽምካ እዩ ዝኸፍእ፣ ወላ ሓንቲ። በቃ ደሓን፣ ሽመይ ተመሪሩ እንድዩ። ሕጂ ቁሩብ ተሪፈናኒ ዘለዋ ዓመታት፣ ብኣ ትቐጽል ደሓን፣ ገዛ ኣይትምጸኒ። እዚ ኩሉ ተስፋ ገይረ ገዲፈ ኢለ ናብኡ ክምለስ ካ ሕጂ። ኣታ ቆልዓ፣ ኣነ ንገዛ ክትመጽእ ፍቓደኛ ኣይኮንኩን። ቴስታ ገይረ ኣፍንጫኻ ከይሰብረካ ኣይተዛርበኒ፣ ከይደ ኣለኹ። እሞ ናበይ ደኣ ከይድ ኣነ ሕጂ? እንድዒ፣ ፈሊጠ ድየ? ናብቲ ኮለል ትብሎ ናብኡ ኪድ። ወዲእና ኣለና። ኣታ ግደፍ፣ ኣይትሕቆፈኒ፣ ኣይትሕቆፈኒ እንደ ብለካ። ኣታ ኮነን፣ ኮነን፣ ኣታ ኮነን። ኣታ ኮነን፣ ኮነን እብለካ ኣለኹ። እንታይ ኮንካ ትሕቆፈኒ? እታ ኣቦ ናፊቐካ እታ። ከመይ ዲኻ ብዓይነይ ክትወጽእ ደሊኻ? ኣምሰሉ ምሕቋፍ ኪደለይ ጥራይ፣ ኪደለይ። ሕለፍ፣ ሕለፍ እየ ዝብለካ። ሕለፍ፣ ሰራቒ። ኣታ ኣቦ ክናፍቐካ እየ። ኣነ ኸኣ ኣይናፍቐካን እየ እብለካ ኣለኹ፣ ኪድ ጥራይ። እዚ ትርእይዎ ዘለኹም ስእሊ ናተይ ኮይኑ፣ ብዙሓት ሰባት ሸር እናበሉ ክላገጹ ክስሕቁ ገለ ሪኦሞ። እስከ ካብ ኤርትራ፣ ትግራይ፣ ሱዳን፣ ኢታሊ ክሳብ ጀርመን ዝነበረ ጉዕዘይ ብስእሊ ጌርና ክነዕልል ማለት እዩ። 2008 ኣብ ቤት ትምህርቲ ኳዓቲት እታ ወዲ ኣከዳድና ርአ፣ እታ ወዲ ኣከዳድና ርአ። እዘን መብዛሕትኽን ሕጂ ትጸርፋን ዘለኽን ሽዑ ኣይኮነን ዶ ከምዚ ዓይነት ዘናጥ ኣከዳድና ክትክደና ካሜራ ከማን ኣይትፈልጣን ኔርክን። ስእሊ የብልክንን። ናይ 2008 ስእሊ የብልክንን። እዘን መብዛሕትኽን ትጸርፉኒ ዘለኹም ማለት እዩ። ብዝኾነ ነሹ 2008 ከም ዝመስል ነይሩ ማለት እዩ። ኣቤት፣ ኣቤት፣ ኣቤት ነሹ። ኣታ እቲ ቆቢዕ ኸኣ ርአ፣ እቲ ቆቢዕ ኸኣ ርአ። ካብ ቀደም ክሳብ ሕጂ ምስ ቆቢዕ ዝነበረኒ ፍቕሪ እኮ ብጣዕሚ እዩ ዝገርም። እዚ ኸኣ ኣብ ኤርትራ ኮይኑ ቁሩብ ምስ ጎበዝኩ፣ ከምዚ ትሪእዎ ዘለኹም ጉቡዝ ምስ በልኩ፣ ኦርጋኒስት ኮይነ ሙዚቀኛ ነሽነሽ እናተባህለ እንከሎ፣ ከምዚ ሎሚ ጋዜጠኛ ከይኮንና እንከለና ማለት እዩ። ጥዑም ዝኽሪ እዩ ዘለኒ። ኦርጋኒስት ኮንካ ወይ ባንዲ ሒዝካ፣ ፈቐዶ ዓዲ ክትከይድ፣ ጎይላ ከተጻውት፣ ገለ ገለ ከመይ ኬፍ ነይርዎ ሙዚቀኛ ምዃን መስለኩም? ኣቤት! ንቐጽል ናብ ኢትዮጵያ ገጽና። ትግራይ፣ ኣብ ትግራይ በፂሕና ኣለና። እዚ ስእሊ ናይ 2015 ኣብ ትግራይ እዩ። ከምዚ ትሪእዎ ዘለኹም GRS ነይሩ፣ ጉጅለ ባህሊ ምሽት GRS ነይረ። መዓስከር ዓዲ ሓሪሽ እዩ፣ ማይ ፀብሪ ማለት እዩ። እቲ ኣብ ማይ ፀብሪ ዘለዋ እንዳ ስዋ ክሳብ ሕጂ እየ ዝዝክረን፣ ክሳብ ሕጂ ዝናፍቐን ማለት እዩ። እዚ ኸዓ ኣብ 2016 ኣብ ሽረ እዩ። ሽረ እንዳስላሴ ምስ ናይ መዓስከር ጉጅለ ባህሊ ኮይና ኣብ ሽረ ኣርኢና ነርና። እዚ ሽረ መቸም ፈሊጥኩም ኣለኹም፣ እዚ ቦታ ኣበይ ምዃኑ፣ እዚ ሓወልቲ ናይ መን ምዃኑ። እዚ ኸዓ ኣውቶቡስ እንዳኸድና ከለና፣ እዚ ኸዓ ኣብኡ ኣርኢና ነርና። ምናልባት ትዝክሩ ተኾንኩም 2016 በቋፅራ ናይ ኤውሮጳ ማለት እዩ። ኣብ ሽረ መፂና ካብቶም ጉጅለ ባህሊ ዘርኣዩ ድራማታት ገለ ኣነ ሓደ እየ ነይረ። ሱዳን፣ ሱዳን፣ ሱዳን በፂሕና ኣለና። ኣብ ሱዳን 10 መዓልቲ ገለ እየ ገይረ ከይትገረሙ፣ ነዊሕ ኣይገበርኩን ኣብ ሱዳን። ቀልጢፈ እየ ተበጊሰ። ኣብ 2016 ንኾን ኣሎ ማለት እዩ። ኣብ ሱዳን እዩ። ቅርፅን ገለ ይነበረን ሎሚ። ኦ ማይ ጋድ፣ ኦ ማይ ጋድ፣ ጋዜጠኛ ነሽ። ወይ፣ ወይ፣ ወይ። ኢታሊ፣ ኢታሊ፣ ዓዲ ጥልያን ማለት እዩ። መጀመርያ ምስ ኣተና ዝነበረ እዩ። ማለት እዩ፣ ብሰሃራ መፂኻ ገለ ቁሩብ ቅጥኒ ገለ ነይሩ እዩ ማለት እዩ። ካልእ ናይ እዝኒ ኸዓ ሱቕሬን ገለ ነይሩ እዩ። ኣይ፣ ቸላ፣ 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 ቸላ። ጀርመን፣ ጀርመን መፂና ኣለና። እዚ ኸዓ ኣብ 2017 መጀመርያ ጀርመን ምስ ኣተኹ ገለ እዩ። 2017 እየ ሽዑ ጀርመን ኣትየ ማለት እዩ። እዚ ኸዓ ጀርመን ማለት እዩ። ካብ ሽዑ ክሳብ ሕጂ ኸዓ ርእይዎ ከመይ ንቀየር ኣለና። ሕጂ እኳ ፊልተር ወዲ ፊልተር ሓዊስናሉ ኢና። ብሓፈሻ ግን ህይወት ከመይ ጉዕዞ ምቅያራት ገለ ርኢኹም ኣለኹም ማለት እዩ። ካልእ ብዙሕ ይላገፁ ገለ እዮም ወይ ኣበይ ረኺብኩሞ ናይ ነሹ ስእሊ ገለ ትብሉ ኢኹም። ስለ ዘየሰክፈኒ ብምሉኡ ኣብ ፌስቡክ ስለ ዘሎ ኖርማል ካብ ፌስቡክ እዮም ዝረኽብዎ ስእለይ ገለ ኣይሓብኦን እየ። ድሓር ከዓ ህይወት ማለት ክትቅየር ክትክእል ኣለካ፣ ለውጢ ክትገብር ክትክእል ኣለካ። እቶም ናይ ሕሉፍካ ስእሊ ምፅኦም ዝዛረቡ ገለ ዝዛረቡ ከዓ ወላ ሓንቲ ኣብቲ ሕሉፍ ዘለዉ እዮም እምበር ዝቕየሩ ኣይኮኑን። ስቕ ኢልካ ጉዕዞኻ ምቕፃል ጥራይ እዩ። ስለዚ ንእግረ መንገደይ ብዙሕ ብኣይ ክላገፁ ከለዉ ስእለይ ኣምፂኦም ሸር ክብሉ ከለዉ ገለ ነሹ እንታይ ስምዑ ይኸውን ኢልኩም ትሓስቡ ሰባት ተለኹም ወላ ሓንቲ ኣይስማዓኒ። ክቕየር ከም ዘለኒ ይኣምን እየ። መመሊሰ እየ ክቕየር ዝፅዕር፣ ብጣዕሚ እየ ከዓ ዝፅዕር፣ ክልወጥ ገለስ ብጣዕሚ ዝፅዕር ሰብ እየ ማለት እዩ። ስለዚ ሰባት ናይ ቀደም ኣምፂኦም ክዛረቡ ከለዉ ይስሕቀሉ ይዘናግዓሉ እምበር ብዙሕ ዝስማዓኒ ኣይኮነን። እሶም ብሕሉፍካ ይዛረቡ፣ እስኻ ከዓ መፃኢኻ እንዳኣፀበቅካ ትኸይድ። ላይክ ከዓ ኣይትረስዑ ኢኹም፣ ኣየሳእንና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። እዞም ኩለን ትርእይወን ኣብዚ ዝስዕስዓ ኣዋልድ፣ እዞም ኩሎም ኣወዳት ኣብዚ ዝስዕስዑ ኣይደዋወሩን እዮም። ኣብ ጽምዋ እዮም ዘሕልፍዎ ግዜኦም። ምኽንያቱ ሓድሕዶም ምትእምማን ስኢኖም። በቃ ሓድሕዶም ምትእምማን ስኢኖም ሲ ኣብ ጽምዋ ይነብሩ። ከመይ ዝበላ ንኣሽቱ ቆልዑ ኣክንዲ ሓደ ወዲ ሒዘን ድኸዳ ድደዋወራ ሻሂ ድሰትያ ገለመለ በቃ ጥራሕ እስዕስዓ ኣንፈተን ጠፊእወን ጠጠው። እቶም ኣወዳት ከኣ ከምኡ። ብዙሕ ሰብ ሎሚ ማሕበራዊ ሜድያ ተወሲኽዎ ሰብ ጸሊኡ። ሎሚ ዓቕሊ የብልካን ምስ ሰብ ከተዕልል። ካብ ምስ ሰብ ተደዋዊልካ ከተዕልል ሎሚ ኣብ ማሕበራዊ ሜድያ ኮመንት ክትመላለስ ትመርጽ። ሕጂ ሓደ ሓደ ግዜ ይግረም እየ። ንምንታይ እዩ ከምኡ ዝኸውን ይብል እየ ኣነ። ስቕ ኢለ ይሓስብ እሞ እንታይ እዩ ኮይኑ እዚ ኩሉ ሰብ? ተረዲኩም ዶ? እዞም ኩሎም ኣወዳት ሲ ኣነ ሕጂ መዓት ኣዋልድ ይርኢ ኣብዚ ቲክቶክ። ብምሉአን ዘን ኣዋልድን ብምሉኦም እዞም ኣወዳትን ሲ ኣክንዲ ተደዋዊሮም ሻሂ ዝሰትዩ ሓዳር ዝገብሩ ዘብሉ እንታይ ይኾኑ መሲልኩም? እቲ ጽምዋ ጽምዋ ይመርጹ። ምኽንያቱ ኩሉ ሰብ ሎሚ ምትእምማን ስኢኑ። እቲ ሽግር ከኣ እንታይ እዩ? ምስ 21 ክፍለ ዘመን ማች ክንገብር ኣይከኣልናን። ምኽንያቱ ኣብ ኤሮጳ ምስ መጻኻ ስታይል ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ኣፈቓቕራ ኣሎ። ናይ ኤሮጳ ስታይል ሓዳር ኣሎ። ምኽንያቱ ኣብ መንጎ ኣብ ኤሮጳ ምንባርን ኣብ መንጎ ኣብ ዓድና ምንባርን እዩ ተጋጪና ዘሎ ንዓና። ምኽንያቱ ሓደ ሰብ መጺኡ ብናይ ኤርትራ ስታይል እዩ ኣብ ኤሮጳ ክነብር ዝፍትን። ብናይ ኤርትራ ስታይል ኣብ ኤሮጳ ኣይትነብርን ኢኻ። ምኽንያቱ ኤሮጳ ኤሮጳ እዩ። ተረዲእኩም ኣለኹም? ስለዚ ናቱ ውጽኢት እንተሪኢኹሞ ኸዓ ምግጫው ብብዝሒ የጋጥም። ምኽንያቱ ኣብቲ ኤሮጳ ኢንቴግሬት ክንገብር ኣይከኣልናን። በተሓሳስባ ኢንቴግሬት ክንገብር ኣይከኣልናን። ሕያዋይ ወሃቢ መጋቢ ጌታ እኽልን መንግስትን ጎይታ ይትኽለና ምሕረት ኣውርደልና። ሰንበት ሰንበት ምክት፣ ሰሉስ ሰሉስ ውሕዶ፣ ሓሙስ ሓሙስ ደርሆ፣ ወሰንቲ ወሰን ርግኦ። ኣብ ማእኸሉ 5000 እንቁላል ምስ ቆቋብ ደርሆ፣ መኣድኹም ጻዕዳ ጣፍ ዝመልኦ ቆልዓ ዘየልዕሎ፣ ዓብየ ዘጽጎልኦ ኣንጸልና መጎጎኹም እናህገምገመ ማሕቆልኩም እናጓዘመ፣ ወድኹም ኣጎዳጤር ኣክሁ እናደረፈ እናጎስዕ እናተሐጎሰ፣ የታይኩም እናዓንደረ ዕርኩም እናፈኮሩ መኻኽትኩም ብብእናሩ ኣጣልኩም ኣንትማት እናወለዳ ዓለም ምስ ዓለም ብርሃን ኮይኑ ሰላም ኮይኑ ምሕረት ወሪዱ። ኣነ ወረቑ ኣነ የብሽሮ ፈሰስ ብትምትሞ መኻዕ ብሕልበት መኻዕ ብሰንያ መኻዕ ብሕልበት ኣብ መዓልቲ ሓሙሽተ ግዜ ትቕርበሉ እዋን ብርሃን የምፀና ምሕረት የውርደልና። ንሓሳዊ ታውርደቱ፣ ንኣስላማይ ታሕማሞቱ፣ ንዲያቆን ታዳዊቱ፣ ንቐሺ ታመስቀሉ ታባርኾቱ፣ ንገባር ታኣህዋይ ነዊቱ፣ ጉልበተ ሰናይ ዝኹል ሰስኩል መሃር ምህርቲ፣ በረከተ መኣዲ፣ በረከተ ዓውዲ፣ ኣብዛ መግቢ ዝሓድር ቅጫ፣ ኣብዛ ኔማ ዝሓድር እንጀራ፣ ጸጋ ዓለም ዝተዓለም፣ ብርሃን የምጸልና፣ ምሕረት የውርደልና። ብኾር ለጋስ፣ ብለምለም ዳስ፣ ብኾር ለጋስ፣ ከፈል፣ ብኾር ለጋስ፣ ብለምለም ዳስ፣ 5000 መሪር ተኺልና ክንበልዕ ክንሰቲ። ዘበን መርዓ፣ ዘበን ኣበባ፣ ዘበን ጋማ፣ ዘበን ያሆ ያሆ፣ ጌታ ይግበረልና። ኣደይ ብጽፍራ እያ ኣዕብያትኒ፣ ምሻሎ፣ ዘይቀልዓለም ብጽፍራ እያ ኣዕብያትኒ። ግን ነዊሕ ዓመታት ኣብ ጎደና ዳርጋ ወጽየ ኣነ። ኣብ ጎደናስ ነዊሕ ዓመታት ወጽየ። ኣብ ትምህርቲ ካብ መሳቱኻ ትፍለ፣ ትሕዝቶ የብልካን፣ ጫማ የብልካን፣ ክዳን የብልካን፣ የሰክፈካ እዩ። እዋ። ትምህርቲ ተቋርጽ፣ ትገድፎ፣ እዋ። ተብል። ምሻሎ፣ ንህይወትሲ ኣዚኻ ክትሰግሮ ከም ትኽእል፣ ምሻሎ። እዋ። ደሓር ከምዚ ኣነ ብባህረይ ከምዚ ናይ ኣደይ ክኾን ይኽእል ገለ ኣይጸዓድን እየ። ከምዚ መጺንሲ፣ ከም ሽግር ገለ መጺንስ ኣይፈርሕን እየ። እዋ። ክላና እግዚኣብሔር ንጽቡቕካ ክኸውን ይኽእል እዩ። እዋ። ንሓደ ተመክሮ ክኸውን ይኽእል እዩ ንጽቡቕ። ሳላ እግዚኣብሔር ከኣ ኣብዚ ደረጃ እዚ በጺሕና እምበር፣ ደገ ፈልጦ እየ፣ ምሽቃጥ በለስ ፈልጦ እየ፣ ባስቲካ ምሽቃጥ ፈልጦ እየ፣ ምጥማይ ከኣ ፈልጦ እየ። እዋ። ማለትሲ ጠሚኻ ወረ፣ ሙሉእ መዓልቲ ጠሚኻ እውን ፈልጦ እየ። ኣብ ቁሪ ምድቃስ ፈልጦ እየ፣ ኣብ ማሙቕ ምድቃስ ከኣ ፈልጦ እየ ማለት እዩ። ሕጂ እዋ። ወዲ ሰብ ግን ተስፋ ክቆርጽ የብሉን። ከምዚ ብሰንኪ ናቶም ብዙሕ ነገራት ባህርታት ተጥሪ ኢኻ። ብሰንኪ እቲ ናቶም ብዙሕ ነገር ይጎድለካ እዩ። ንኣብነት ትምህርቲ ይጎድለካ፣ ምስ ሰብ ምቅርራብ ይጎድለካ፣ ገለ መለ እዩ። ግን መወዳእትኡ እንድሕር ደኣ ሕልሚ ኣለካ፣ ሕልምኻ ከይበጻሕካዮም ኣይትተርፍን ኢኻ ማለት እዩ። እዋ። ስለዚ ነታ ዘለኻያ ደይኮንካስ ንመጻኢ ክትሓስብ ኣለካ ማለት እዩ። እምበር ኣዝዩ ተሪር ዓቐብ እየ ሓኺረ። ኣነ ተሪር፣ ተሪር ከምዚ ሸተተት ደብል ገለ መለ እየ ወፂአ፣ እዋ፣ ወፂአ እዋ። ማለት እዩ። እንታይ መስለካ? ሰብ ክረአ እየ ዝብል እንድሕር ኮይኑ፣ ኩሉ ሻዕ ኣብ ቃል ኪዳን ዘለዎ ኣረኣእያ ድኹም እዩ። ቃል ኪዳን ካብ ምርኣይ ተሓቋቒፍካ፣ ተኸባቢርካ፣ ሓደ ኣካል። ኣዴኻ ኮይና፣ ሓፍትኻ ኮይና፣ ሰበይትኻ ኮይና ክትነብር እምነት እንድሕር ኣለካ፣ ወላ ኣብ ክሽኖ ሓደ በጊዕ ሓሪድካ ትምርዖ። በርከ ትርጉማ እሳ እያ። ብሽኮቲ ጌርካ ኸ? እወ፣ ብሽኮቲ ጌርካ። እወ። ግን ርእይኒ እንድሕር ኣላታ፣ ቅድሚ እታ ቃል ኪዳን ርእይኒ እንድሕር ኣትያታ፣ እታ ቃል ኪዳን ዋጋ የብላን ማለት እዩ። የብላን። ቃል ኪዳን ከቢድ እዩ። ቃል ኪዳን ማለት ሓውካ ክኾነካ፣ ሓደ ኣካል ክትከውን፣ ክትወሃሃድ ከሎ፣ ኖ፣ በዓል እከለ ዘይረአየኒ እንተኾይኑ፣ ምሽ ገሌን ኣለዋ ሕጂ፣ ንምሳሌ ገሌን ደቂ ኣንስትዮ እንታይ ይብላኻ? ንቡር ትፍትኒ። ከባድ ዘረባ እኮ እያ። ዋላ ትገድፍዮ ማለት እኮ እዩ። ዋ፣ እዚ ቀሊል ዘረባ ከይመስለካ። ስድራ ቤታዊ ዘረባ እዚኣ ክትጠፍእ ኣለዋ። ንቡር ክትፍትን ማለት እዩ። ንቡር ትፍትኒ፣ ተኾነ ኾነ፣ እንተዘይኮነ ባዕሉ ፈልጥ። ተቐዶ ቐዶ። እወ፣ ተቐዶ ቐዶ፣ ዕንጣጦ እዩ። ግን እዛ ጓለይ መደቀስኺ ይግበሮ። እዛ ጓለይ ካልኣይኪ ይኹን። መባልይትኺ። እወ፣ መባልይትኺ ይኹን ትብል ቃል ኪዳን ትኣምን እያ። ደሓን ንቡር ትፍትን። ወላ ንዓ ተረድኣላ። ሓፍ ኮፍ ተይሉስ ኪድ ማለት እኮ እዩ። ጥራይ ሜሎ ተሰኣሊ ገለ ሜሎታት ገለ እወ። መዘከርታ ተመርዕያ ነይራ ጓለይ። ከምኡ ዘራርባ ዘለዎም ንሳቶም ኣብ ቃል ኪዳኖም ድኹማት ኮይኖም ይረኣዩኒ። ኣሰይ፣ ኣሰይ ኢልካ። ተመስገን ኣምላኽ። ካብ ጅንን ካብ ኣረቅን ካብ ቢራን ገላጊልካ ናብዚ ብምጻእካ ኣምላኽ ኣቦይ መዓረይ ብጣዕሚ እየ ዘመስግነካ። ናይ ብሓቂ ከምዛ ገለ እዚ እንድሕር ሰቲኹም ብምልእኹም ማለት እዩ ደቂ ኤረይ መዓረይ ማንታ ማንታ ኢኹም ትወልዱ እሞ በዚ ኣጋጣሚ ከዓ እተን ንሕና መኻናት ኢና መኻናት ትብሉ ሰባት መኻን ዝበሃል ሰብ ገለ ስለዘየለ ከም ሰቲኹም ገለ ሴክስ ግበሩ። I love you more than water። እንኳዕ ኣብፀሓኩም ኣብፀሓና። ባይ ባይ። ንማንም ዘይነገርክዮ ምስጢር ንገርኒ። ድንግለይ። ምስ ነብስኺ ላልዩና። ሩፍታ እበሃል። ኦኬ። ቅድሚ ናብ ስእሊ ምኻድና ቁሩብ ሕቶታት ኣለዋኒ እሞ ከይሓሰብኪ ክትምልስለይ። ጸገም የለን። ተተን። ከመይ ዓይነት ወዲ ደስ ይብለኪ? ኣነ ዝፈትዎ ዓይነት ወዲ ሃፍታም፣ ገዛ ዘለዎ፣ መኪና ዘለዎ፣ ሽኮሪና ወዲ። ንማንም ዘይነገርክዮ ምስጢር ንገርኒ። ድንግለይ። Oh my God! ክንደይ ዶ ዕድሜኺ? 17። 22 መሲልክኒ ነርኪ። ንሕና ይብልና ስእልና። ቃንዛኻ ንሰብ ዝወሃብ ነይሩ ተዝኸውን ቃንዛ ይምሃብኩኹም። ከቐንዝወኩም ገለ ኢለ ደይኮንኩ፣ ማዕረ ክንደይ ቃንዛ ከም ዘለኒ ክርድኣኩም ኢላ ትዛረብ ዝነበረት ጓልሲ ቃንዛኣ ምስ ተቐበልዋ ቃንዛ ይብላ ገለ ይብላ ጸኒሓ። ኣይተማርሩ በጃኹም። ወይለ ኩናማ ትኹኑ ምዲኹ፣ ኩናማ ዲኹ ዲኹ ዘርኢ። ኣነ ይሰማዕኹም። ድገሚያ፣ ድገሚያ እስከ። ዚዲ ክሎ፣ ዚዲ ክሎ፣ ዚዲ ክሎ። ድገሚያ ቲቲ። ኣነ ፈትየያ ድምፃ፣ ኣይፀላእኹን ድምፃ ክገርመኩም። ድገሚያ ቲቲ ሓፍተይ። ወይ ካልእ ናይ ካልእ ደራፊት ኣላትኪ? ኣዎ። ንሰኪ ክደጊማ በዛ፣ ኣይክእልን። ንዓኣ ክትኽእሊ? ያ። እስከ በል ድገምያ። ገለ ግዜ ድገምያ በሊ። ድገምያ እስከ። ሕራይ። ሂበኪ ኣለኹ ዕድል ካልኣይ። ኣተሳጊው። ኦኬ። ዘይደኪሎም፣ ዘይደኪሎም፣ ናይሲ ኣንዲ፣ ዘይደኪሎም፣ ሓዘኒ፣ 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 ኧረ ሩባ ፀሓይ፣ በነይ ትስደኒ፣ ዝያደይ፣ ኣማማከኒ፣ ሓከፋኒ። በቃ ክሕነቕ እየ ይብለኹ፣ በቃ ክሕነቕ ሓስየ፣ በቃ ናይ መጨረሻ። ሎማዓንቲ መቐለ መፂአ ረኺበኪ እንኾና፣ ዝኾነ ሕፅር ዝበለ ሕቶ ክሓተኪ መፂአ። እሺ፣ ሕተተኒ። እሺ፣ ዓርኪ ኣለኪ ዶ ፍቕረኛ? ኣይብለይን። ንምንታይ? ምኽንያቱም በቃ ኣብዚ ሕጂ ግዜስ፣ ጥዑይ ፍቕሪ ኣለ ኢለ ስለ ዘይኣምን። ሓቀኛ ፍቕሪ ኣለ ኢልክስ ኣይትኣምንን ማለት እዩ? ኣይኣምንን፣ ኣይኣምንን። ርግፀኛ ፍቕርስ የለን በቃ? የለን። እሺ፣ ንዓኺ እሺ፣ ነፍቅረኪ ኢና ዝብሉ ኣወዳት ኣለዉ ዶ የለውን? ኣለዉ እዮም እወ። እሞ ትኣምንዮም ኣይትኣምንዮም? ኣይኣምኖም፣ ብዙሕ ኣይኣምኖምን። ኦኬ፣ እሺ፣ ኣነ ፍቕሪ ኣለ ኢለ እየ ዝኣምን እና ዝኾነ ጌም ከጫወተኪ፣ ናዞም ነፍቅረኪ ኢና ዝብሉ ዘለዉ ኣወዳት ትድውሎ እሞ፣ ኣነ ሎማዓንቲ ተሓኒቐ ክመውት እየ ትብልዮም። ካብኡ ፍቕሪ ስለ ዘለዎም ሰብ ጽቡቕ መልሲ ክምልሱልኪ ኢለ እኣምን። እሺ፣ ክፍትን። ክምኩር፣ እሺ። እሺ፣ ሞክር። ደውሎም፣ እሺ። ሄሎ፣ ሄሎ። ሄሎ፣ ሳሚ ሽኮር። ደሓን ዶ? ደሕና እየ፣ ደሕና ዲኻ? ደሓን እየ። ታዲያ ሎማዓንቲ ካብዚ ኩሉ ደዊልኪ? እንታይ ረኣይኪ? ሳሙዋይ ሽኮር፣ ዝኾነ ነገር እንድየ ክናገረካ ኢለ ነይረ፣ ግን ብጣዕሚ እየ ተጨናኒቐ ዘለኹ። ማለት እንታይ እሱ? በቃ ዝኾነ ዘጭንቕ ስኒእኒ፣ በቃ ብጣዕሚ እየ ተጨናኒቐ እኒኹ። ተጨናኒቐ እየ ድውለልካ ኣለኹ። ዋ፣ እንታይ ኮንኪ? በቃ ክሕነቕ እየ ይብለኹ፣ በቃ ክሕነቕ ሓስየ፣ በቃ ናይ መጨረሻ። እንታይ ትብሊ ጓል? ናይ መጨረሻ ግዜ እየ ይናገረካ ኣለኹ፣ ክሕነቕስ ሓስየ እኒኦኹ በቃ። ናይ ሓቂ ድዩ? እዎ፣ ናይ ሓቂ እየ። እንታይ እሞ ሓግዘካ? ናብ እምባ ኤቨረስት ዶ ክሕብረኪ ወይ ኣሎ ግን ናይ ዓድና ጎቦ እኒኤ። ሸለው በሊ፣ እንታይ ክኾን? ክሕነቐልኪ? መን ማ ክሕነቐልኪ ደሊኻ? ኣነ ክሕነቕ ተጸግዖ ነይርኪ ብፎረስ። ሸለው በሊ እምበር እንታይ ምልክተና? ዋ፣ ሓቂ ዲኻ? ኣማሪርክ እንዲኻ? ድልኽ ድልኽ በሊ። ድልኽ በርበረ ማለት ድዩ? እወ፣ ድልኽ ድልኽ። ድልኽ ድልኽ። ፍትሒ። ፍትሒ። የብለለይ። ኖ ብሉኒ ኣለዉ፣ ስዲ ኖ ብሉካ ኣለዉ። ዘይወዳእካዮ ዝተኮይኖም ከምኡ ብሉ። ኣቲ ደሓን ዘረባ፣ ንድሕረ በሊ። ድልኽ፣ ፍትሒ ድልኽ። ናይ ድልኽ ድልኽ። ፍትሒ ድልኽ። ኣንቲ ኮነን ድልኽ ድልኽ መበሊ። ፍትሒ ድልኽ። ኣንቲ ድልኽ ድልኽ። ፍትሒ ድልኽ። ያ ለዓል ጎረቤና ዋሒድ። ኣነ ዋላ ድልኽ ድልኽ መበሊ ፍትሒ ጅግና ክብለኪ እየ ሽዑ። ኦኬ ደሓን ድልኽ መበሊ ድልኽ ጥራይ በሊ ድልኽ በይና። ድልኽ ጥራሕ በይና። እወ ድልኽ ድልኽ። እወ ድልኽ ድልኽ። ኣንታ ኸ? ድልኽ ትብሊ። ኣነ ዝበልክዎ በሊ። እወ። ኣነ ዝበልክዎ ጥራይ በሊ። ኦኬ፣ ኦኬ፣ ጎይታ። ድልኽ ድልኽ በሊ። ኦኬ፣ ጎይታ። ኣንተ ንዓይ እንዳ ስምዕኒ፣ ዋታ ዲያ ታ መዓት ወርናታ። ንዓይ ዝበልኩ ጥራይ ስምዕኒ። ዝበልኩ በል እኮ ኢልካኒ፣ ከምኡ ምሽ ኢልካ። ኦማ ንዓይ ስምዕኒ እያ። ዋ፣ እታ ታይ መዓት ኢታ፣ ባ፣ እታ ክተወድኣካ፣ ውይ። ወላይተይ፣ ዝበልኩ፣ ዝብለክ ዘለኹ ስምዕና። ከምኡ በል ዲካ፣ ዝበልኩ በል ኢልካኒ፣ ኦኬ ኢለ። ኦ፣ እንታይ ዲካ፣ ንዓይ ኖርማል፣ ማሺ፣ ማሺ፣ ዋ፣ ሲና፣ ኣነ ሕማቕ ኣነ መልሓሰይ ትቆረጽ። መልሓሰይ ጉንዱ ትበል፣ ሕማቕ ኣይዛረብን። ድልኽ፣ ድልኽ ጥራይ በል። ድልኽ፣ ድልኽ፣ ፍትሒ፣ ድልኽ። ውይ፣ ኣንታ ፍትሒ ክንደይ ግዜ ዶ ክብል? ሓደ ወዲ ነይሩ። እቲ ወዲ ሕጂ ምስ ሰኸረ ናይ ምዕራቕ ወልፊ ኣለዎ። ከምቲ ሰባት ምስ ሰኸርና፣ ምስ ሰተና፣ ወይ ሕሉፍና ንዝክር፣ ንሕጎስ፣ ወይ ከዓ ሕሉፍና ዘኪርና ንጉህይ፣ ወይ ንበኪ፣ ወይ ንስሕቕ፣ ወይ ክንስዕስዕ ንደሊ፣ ወይ ከዓ ኮፍ ኢልና ስሎ ሙዚክ ክንሰምዕ ንደሊ ገለ። ሕጂ ናቱ ድሌት እንታይ እዩ? ምስ ተባእሱ ሰባት ሲ ይዓረቕ። ከምዚ ዓይነት ድሌት ኣለዎ። ካብ ከምዚ ዝተበገሰ እንታይ ገይሩ? ንሰበይቱ ሲ ምስ ኤክሳ ነበር ዓሪቑዋ። ንሰበይቱ ነበር፣ ንሰበይቱ ሲ ምስ ኣፍቃሪኣ ነበር ሲ ዓሪቑዋ። ኩቱር ድሌት ናይ ምህላው ንደቂ ሰባት ንምዕራቕ ዝተበገሰ ማለት እዩ። ሓሽሹልና፣ ሓሽሹልና፣ ሰሓቑ። ሙሉቕ ኢልካ ውፃእ እሞኒ ከምዚኦም ውፃእልና እባ ምእንተ ማርያም፣ ምእንተ እግዝእተ ማርያም ውፃእና፣ ምእንተ ኣቡነ ገሪማ ውፃእ እሞ ዝሓወይ፣ ውፃእ፣ መውፃኢ ስኢነካ ዘለኹ። ኣቡነ ሓማስ ገሪማ ኣበይ ዓዱ? ኣቡነ ገሪማ ኣበይ ዓዱ? ንዓመ ውፃእ፣ ውፃእ፣ ኣቡነ ገሪማ ዓዶም። ሰላም። እቲ ዝበለጸ ሰብ እንተ ደኣ ክትከውን ደሊኻ፣ መጀመርያ ክርደካ ዘለዎ ሰባት ኣይርድኡኻን። እቲ ምንታይ ካብ ናቶም፣ ካብቲ ቦክስ ወጻኢ፣ ካብቲ ናቶም ኣተሓስባ ወጻኢ ስለ ትሓስብ። እቲ ምንታይ እሶም ዝሓስብዎ ኖርማል፣ ከም ኖርማል ሰብ ኣይኮንካን ንስኻ። ንስኻ ብዘይ መደብ ሽዑ ትጓዓዝ ሰብ ኣይኮንካን። ኣብ ዝደለዩኻ ሽዑ ይረኽቡኻ ድዮም። እስኻ ትከታተሎን ንሶም ዝከታተሎን በበይኑ እዩ። እስኻ ሶሻል ሚድያ ትሪኦን ንሶም ዝርእይዎን በበይኑ እዩ። እስኻ ትሰርሖን ንሶም ዝሰርሖን በበይኑ እዩ። ሶ ሰባት እንተዘይተረዲኦምኻ ዕድለኛ ኢኻ። ዕድለኛ ኢኻ። ሰባት ኣይተረድኡን ኢልኩም ኮምፕሌን ትገብሩ ሰባት ዕድለኛታት ኢኹም። እቲ ምንታይ ኣትሊስት ዝተፈለኹም ሰባት ኢኹም። ገለ ምልክታት ትርእዩ ኣለኹም። ገለ ምልክታት ትርእዩ ኣለኹም ማለት እዩ። So please, you have to work hard. ኣብቲ ስኻ ትኣምነሉ እዚ ትኽክል እዩ ዝበልካዮ፣ just, you know, work hard, pay off. ግዴታ ዝሰራሕካዮ ዋጋ ይኸፍለካ። ግዴታ። ሰብ መጀመርያ ይፍለጡ፣ ኤክስፔክቴሽን ዜሮ ግበሩ። ኣይትጸበቐዎ። ሰባት ክርድኡኻ ኣይትጽበ። ሰባት እስኻ ኣብቲ ዝለዓለ ምስ በጻሕካ ግን ከጣቕዑልካ እዮም። ንጽበ ነይርና ኢና ካባኻ ክብሉኻ እዮም። ኣይተጸበዩ። ሓሶት እዩ። ሓሶት እዩ። ኣይተጸበዩ። ግን ዝበለጸ ሰብ ኣብ ከባቢኡ ምዃን፣ ሕጂ እንተ ደኣ እስኻ ፌመስ ኮንካ፣ ምሳኻ ኮይኖም ምስኣል ደስ ስለ ዝብሎም፣ ንስኻ ፌመስ ኮንካ ካባኻ ካልእ ኢና ንጽበ ይብሉኻ። እወ፣ ምስ ኮንካ ደኣ እወ። ክትብገስ ከለኻ ግን ዘጣቕዓልካ ሰብ የለን። ዘጣቕዓልካ ሰብ እስኻን ፈጣሪኻን ጥራይ ኢኻ። እስኻን ንፈጣሪኻን ኣሚንካ ጥራይ ኢኻ ትኸይድ። So please፣ ኣይርድኡኻን እዮም። You know፣ ኣንደርስታንድ ዝገብረካ ሰብ ክትስእን ኢኻ። It's okay። ፍሬንድስ ክትስእን ኢኻ። ምስ ፍሬንድስ ከለኻ ሎንሊነስ፣ በቃ፣ እቶም ፍሬንድስካ ዘዕልዎ ንስኻ ትዕሎ በበይኑ ክኸውን እዩ። It's okay። It's okay። It feel that። እንድሕር ኣብ ከምዚ ኣለኻ፣ ኣብ መንገዲ ኣለኻ ማለት እዩ። So፣ ወይ ኣዕሩኽ ትቐይር፣ ንዓኻ ዝመስሉኒ ሰባት ሪሰርች ግበር። ኣብ ኢንተርነት ኣብዚ ዘለናዮ ኤራ ዕድለኛታት ኢና። ኣብ ኢንተርነት they got everything። ትምህርቲ ደሊኻ ኣብኡ ኣሎ፣ ኣዕሩኽ ተደሊኻ ኣብኡ ኣሎ፣ ስራሕ ተደሊኻ ኣብኡ ኣሎ፣ ገንዘብ ተደሊኻ ኣብኡ ኣሎ። ኩሉ ነገር ኣብ ኢንተርነት ኣሎ። So please use it። ኩላትና ሞባይል ኣለና። ኣጠቓቕማና ግን በበይኑ። ገለ ሰብ ንምድዋል ጥራይ ይጥቀመላ፣ ገለ ሰብ ንደቂ ኣንስትዮ ጥራይ ክጽሕፈላ ውዕል፣ ገለ ሰብ ከኣ ገንዘብ ክሰርሓላ ውዕል፣ ገለ ሰብ ከኣ ኢምፓክት ኣብ ሰባት ፖዚቲቭ ወይ ኢምፓክት ከምጽእ ይውዕል። So please፣ ኣብ ምንታይ ኢኹም ግዜኹም ተሕልፍዎ ዘለኹም? ሰባት ክርድኡኹም ኢልኩም ዲኹም ኣብቲ ናይ ሰባት ፐርሶና ወይ ድማ ኣብቲ ናይ ሰባት ማስክ ትኣትዉ ዘለኹም? You know፣ ዝገርመኩም ነገር፣ እስኹም ንዖም ክትሕግስዎ ኢልኩም ዝጸዓርኩም ጽዒርኩም ኣይትሕግስዎን ኢኹም፣ ኣይክትሕግስዎምን ኢኹም። እቲ ምንታይ፣ በቃ፣ you know፣ እስኻ እንተኾንካ ጥራይ ኢኻ ንሰባት ክትሕግሶም ትኽእል። ካልእ ሰብ ብዝኾንካዮ ቁጽሪ፣ ካልእ ሰብ ክትከውን ብዝፈተንካዮ ቁጽሪ፣ ንስኻ እውን ነብስኻ እንዳስኣንካ ኢኻ ትኸይድ። ኖ፣ ነብስኻ እንዳጠፍአትካ እያ ትኸይድ። So please, you have to take care. Stay blessed. ዝኾነ ሓገዝ ናይ ካውንስሊንግ ወይ ናይ ቴራፒ ኣገልግሎት እንተ ደኣ ትደልዩ ኮንኩም፣ ኣብ ኢንስታግራም ቮይስ መሴጅ ጸሓፉለይ፣ ስደዱለይ። See you. ወይዛ ጉማየ፣ ወይዛ ጉማየ፣ መጺኣ ኢሎማ ብመረብ ከም ቀደማየ። ንቕሎ ኾነ ንኺድ፣ ንኺድ ንበረኻ፣ ዝጠመያ ከብቲ ክወጻ ካብ ማሕለኻ። እምባሕ እምባሕ ኮነ ምራኽ ምዝራብዕ፣ ተስታይ ገዛ ኾነ ሓሪሱ ከብልዕ። ተሓሊፉ ሓጋይ ምስ ኣተወ፣ ሳዕሪ ተሳኢኑ ጎሎ ምስ መልአወ፣ ቆራዲድ መልእዎ ጎሎ ሓምራ ላመይ፣ ይምነ ነበርኩ ከለቃሓ ደመይ። ጓሳ ሓምራ ላመይ፣ ሓደራ ሓደራ፣ ንገዛ ክትኣቱ ህውኽትያ ሓምራ፣ ሽዋ ከይትኣቱ ምራኻ ኸቲላ፣ ዓረም ከይትኸውን ከይስበር ዕድላ። I love you ሓምራ ላመይ። ኣነ ወዳ ቢራነ ርእሰይ እንዳነቕነቕኩ ደሪፈያ እዛ ደርፈታ። ኣብ ሴክስ ኣይሓፍርን እየ ኣነ። ሕጂ ትምህርቲ እኳ እዩ ዘቀየር። ትምህርቲ፣ ሓፈርና ወተሰከፍና ኢልካ ውፅኢ ሕጂ ዝጥስጥስ ነሽነሽ። ዕስዕስ ፅሙቅ። ዘይትወልድ ግዳ፣ ዘይትምርመር፣ ዘይትኸይድ ሕጂ ነሽነሽ። እንታይ ኣለካ ኣነ ዝዛረቦ ንዓይ ተውፀኒ። ገርመኒ እኳ እዩ። ውለዱ! እንድሕር ዘይትወልዱ ኣለኹም ከ ከይዱ እቲ ዘርእኹም ኣመርምርዎ፣ ዘርእኹም ኣመርሚርኩም ውለዱ። ተቢልካ ሓፈርና ወተሰከፍና ኣይትበሉ። እዚ ድሕፍር ኣይኮነን። ድሕፍር ኣይኮነን ደቂ ያበ። ኣነ በቃ ተትርኢ እንድሕር ንሓደ ሰብ ፈትየዮ ኣብዚ ቀድም ኢልካ ገለ ገለ ስእልካ ሓፍ፣ እግርኽን ሓፍ ኣይተብላ። ትላለያ፣ ስም ኣብ መንፈስ ቅዱስ ትብላ፣ ገለ ትብላ፣ ትላለይኦ ትፃቲ፣ ኣብቲ እገርና ሓፍ ኣይነብልና ነርና ቀደም። ነዛ ንኽስዕሙኻ ንኽንደይ፣ ውይ፣ ናይ ቀደም ሓፂን፣ ናይ ቀደም፣ ውይ፣ ኣዝማርነታት ደቂ ኤረ፣ መሓሰይ፣ I love ናይ ቀደም ኣዝማሪኖ እስኪ መዓራይ። ኣኽ፣ ኣወዛዝዓ እንድዮም ኣኽፊኦምልና። እልፊ ኣጀንተ መንጀተ ኣብዚ ጥቓኻ ገብረልካ እቲ ኮፒኻ፣ በው፣ ብሎ ርሕቕዎ። ብሌን ሃሩ ተረዲእክለይ፣ እታ ቆልዓ ኣለዋ የብላን ገለ ኢልኩም ትዛረቡ ሰባት፣ ኣነ እውን ብመሰረቱ ቆልዓ ከም ዘይብለይ ኣይተዛረብኩን። ዝፈትዋ ጓለይ ኣለትኒ። ገለ ኢላ ትዛረብ፣ እታ ትግርኛ ትመጥጥ ገለ እንድያ። ኣምላኽ ከም ናታ መልሓስ ይሃብኪ። ኖ፣ መልሓስ ገለ ወይ ከም ኣፍ ገለ። ኣሜን በሊ፣ ኣሜን በሊ፣ ኮልታፍ፣ ኣሜን በሊ። አሁን ከዳ ድዩ? ኣሜን በሊ፣ ምርቃ እንድዩ። እሞ ኣነ ኣሜን፣ ሓራይ ግን ኣይተረዳንን። ኦላላ። ንዓ ስለ ትፈትውያስ ከም ናታ መልሓስ ይሃብኪ ኢለኪ። ኖ፣ ኣነ ከምኣ ክኸውን ደልየ ገለ ኣይኮነን። ጀስት ማርያ ኬፍ ደሎ፣ ኣነ ከም ናታ መልሓስ ይሃብኪ ኢለኪ። እንታይ ማለት እዩ ናታ መልሓስ? ከም ትዘራረባ ናታ። ኣነ እኮ ዴቭ ኣብ ኢንተርቪው ኣንቲ ሰብ ስኢንኪ፣ ኣርቲስት ስኢንኪ፣ ደረፍቲ ስኢንኪ፣ ተዋሳእቲ ስኢንኪ፣ ሲኣኒ ሚልዮን ሃይሉ ትመርጺ? ኣታ ከመይ ኢኹም ኣታ ንስኹም? ዋ፣ ወላዲተይ። ወይ ኣነ ይጽለል ኣለኹ ገዲፈኩም፣ ወይ ሽኹም ትጽለሉ ኣለኹም ገዲፈኩም። እስከ ንሚልዮን ሃይሉ ትመርጹ ሓደ ሓደ እስከ ጸሓፉ። ሓደ ሓደ እስከ ጸሓፉ። ሓደ ሓደ ጸሓፉ። ሚልዮን ሃይሉ ትፈቱ ሓደ ሓደ። ሚልዮን ሃይሉ ትፈቱ ሰብ ሓደ ሓደ። ያ፣ የስ፣ ባገዎ፣ ያ፣ ሸውማን። እዚኦም ኩሎም ንሚልዮን፣ ካብዞም ኩሎም ተዋሳእቲ ናይ ኤርትራ ወይ ደረፍቲ ናይ ኤርትራ ኣብ ቅድሚ ኣምላኽ ዴቭ ማለት እዩ። ኣነ ሚልዮን ማለት እዩ። ጀስት ኢንተርቪው ክትገብር ከላ፣ ከምዚ ማራ በቃ ብኣዘራርባ ምስጥ ገለ ኣይብልኒ። እቲ ምምጣጥ ገለ ኣይኮነን። ጀስት እቲ ሓሳብ ማለት እዩ። እንታይ እስከ ሚልዮን ሃይሉ ስኒ ቀደም ኢንተርቪው ጌራስ ርእየያ ኣይፈልጥን። እዞም ካልኦት ኣርቲስት ኣብ ሰሙን ኣብ ሰሙን እዮም ኢንተርቪው ዝገብሩ። ንዓ ኣንሰርበኒ። ያ፣ ከመይ ኢልኪ? ኣነ በቃ ንመጀመርታ ግዜስ፣ ኢንተርቪው ሰሚዐላ ነይረ። 2022 ድዩ ገለ ኣነ ንመጀመርታ ግዜ ዝሰማዕኩ። ቅድሚ ነይርዋ ክኸውን ሽዑ እየ ሰሚዐያ። ግን ሕጂ ንዓይ ኤርወይ ደስ ትብለኒ እዋይ። ኣብ መሸኒት ተርእሳ ጓለይ? ኣይረኣኹዎን። ዋ፣ ይፈልጣ ነይ ዘይትብሊ ደኣ? ካብ ይፈትዋ እየ ትብሊ? ኖ፣ ኖ፣ ይፈልጣ እየ፣ ወይ ለከ ይፈልጣ እየ፣ ደርፍታታ ይሰምዖ እየ፣ ገለም። ኣነ ብደርፍታታ በቃ፣ ጀስት በቃ፣ ሚልዮንሲ ደስ ዝብለኒ፣ ኣማር ደስ ዝብለኒ። እንታይ ትብል ደርፊ ሕጂ ትፈትውያ ናታ ደርፊ? በዲለካ ድየ ሓወኒ፣ ብወላዲትካ ስምዓኒ፣ ጠሊማ ዝብል ዘረባ የስምዖ ኣለኹ ሓቅባ። ሶ፣ ብዙሕ ኣሎ ደርፍታታ ዝፈትወላ ኣነ። ንዓኣ እውን ከም ሰብ እውን በዓል ሄለን መለስ፣ በዓል ኤልሳ ኪዳነ ገለ ትብልስ ከማን መተቐበልናዮ። ሚለን ሃይሉ። ኦ፣ ሚለን ሃይሉ ኬፍ ኣለዋ። ሓቅኻ እንዲኻ፣ ኬፍ ከም ዘይብልክሲ ባዕልኺ ንነብስኺ መስኪርክላ። ማለት ብዛዕባ ካርማ ዶ ንዛረብ ኣለና ኢና፣ ብዛዕባ ሚለን ሃይሉ ንዛረብ ኣለና። እሺ፣ እዞም ኣሕዋተይ፣ ናይ ሎማዓንቲ ቪድዮታትና እዚአን ይመስላ ነይረን። ተፈቲኹሞ ላይክ ግበሩ። እስካብ ሕዚ ብትዕግስቲ ዝወዳእኹም ሰባት ድማ ብጣዕሚ respect you guys. Thank you. Peace out.